ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ብኹሉ ወገን ሰላም፣ ሓርነት፣ ዕረፍቲ ክኾነልኩም እምነየልኩም። እምበኣር ውግእ እግዚኣብሔር ተዋጋእ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣብቲ መጨረሽታ ሓደ ደቂቕ ክተርፎ ከሎ ድማ ንሕሙማት፣ ንጭኑቓት፣ ሰይጣን ንዘጥቅዖም፣ ብፍርሃት ንዝተዘብሑ፣ ጸላኢ ርኹስ መንፈስ ሓይሊ ጸልማት ንዘጨንቖም፣ ብሕማም ዝሳቐዩ ክጽሊ እሞ ብየሱስ ክርስቶስ ኣሚንኩም ኣብ ስሙ ዘሎ ሓይሊ ኣብ ህይወተይ ለውጢ ከምጽእ ይኽእል እዩ እትብሉ፣ ዘይቲ ሒዝኩም ኣብቲ ዝሕመኩም ኣብ ግንባርኩም ዘይቲ ጌርኩም ጸልዩ። ኣብቲ ዝሕመኩም ክፍሊ እውን ኣንብሩ። ሽዑ እግዚኣብሔር ብሓይሊ ስልጣን ነቲ ሕማም ክብንቁሶ እዩ፣ ነቲ ጸልማት ክገፎ እዩ እሞ ተዳለዉ። እምበኣር ውግእ እግዚኣብሔር ተዋጋእ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣምላኽ፣ በዛ ሰዓት እዚኣ ነቲ ህያውን ቅዱስን ቃልካ ካብ ቅዱስ ጽሑፍ ክንርኢ ከለና፣ ካብ ዝሓለፈ ናይ ኣቦታትና ታሪኽ፣ ካብቶም ቅዱሳን ዝተመከርዎ ተመክሮ ተማቐልቲ ብምዃን ለቢምናስ ውግእና ውግእ እግዚኣብሔር ምዃኑ ፈሊጥና፣ ምሳኻ ሕብረት ሃልዩና፣ ምሳኻ ኮይንና ነቲ እንዋግኦ ምውጋእ ምእንቲ ክንክእል፣ ሎሚ በዚ ቅዱስ ቃልካ ከተለብመናን ክትምህረናን እጽሊ ኣለኹ። ንስኻ ዘይብሉ ተዋጊኦም ተሳዒሮም ተመሊሶም እዮም እሞ፣ እቲ ውግእ ናትና መሲሉና ብርእስና እንተ ደኣ በይንና ዓጢቕናሉ ተጣዒና ከይንተርፍሲ፣ ሎሚ ምሳና ኮይንካ ክትዋጋእ በዚ ትምህርቲ እዚ ከተለብመና ከተዕጥቐና ይጽሊ ኣለኹ። እግዚኣብሔር ኣብ ልዕሊ ሓይሊ ኣጋንንትን ጥንቆላን ኣስማተኛን ኣብ ልዕሊ ኩሉ ግብሪ ዲያብሎስን ኣብ ልዕሊ ኩሎም ርኹሳት መናፍስትን ዓወት ዘሎና ኮይንና ክንመላለስ ሎሚ በዚ ቅዱስ ቃልካ መሃረና። ኩሉ ክብሪ ድማ ብዝግበር ዘበለ ንስኻ ክትከብር ንጽሊ። ስለ ዝሰማዕካና ነመስግን። ብኢየሱስ ክርስቶስ ስም ኣሜን። ውግእ እግዚኣብሔር ተዋጋእ። ዳዊት ውግእ እግዚኣብሔር ዝዋጋእ ንጉስ ነይሩ። ውግእ እግዚኣብሔር ዝዋጋእ ብጽድቂ ክመላለስ ይግብኦ እዩ። ቅድሚ ሕጂ ንሓይሊ ብሓይሊ ንስልጣን ብስልጣን መክት ብዝብል ኣርእስቲ ነቲ ሓያል ከይኣሰረ ኣቑሑቱ ክብዝብዝ ዝኽእል ወላ ሓደ እኳ ከም ዘየለ፣ ሓይልን ስልጣንን ከይተቐበልና ክንወፅእ ከም ዘይግብኣና፣ ወንጌል ሓይሊ ኣምላኽ ንምድሓን ዝተሰከመ ብስራት ከም ዝኾነ፣ እምበኣር ንእግዚኣብሔር ከይተገዛእናዮ ንሱ ምሳና ስለ ዘይከውን፣ ውግእ እግዚኣብሔር ክንዋጋእ በይንና ስለ ዘይንገብሮ፣ እግዚኣብሔር ምሳና ከም ዘሎ ከየረጋገጽና ንውግእ ክንስለፍ ኣይግባኣናን። ብዝተረፈ ንጥቃዕ። እምበኣር ኣብ ምድሪ ዝግበር ውግእ፣ ስጋዊ ውግእ፣ ብዘይቲ መሪሕነት ናይቲ ንጉስን ብዘይ መራሕ ውግእን ከም ዘይከውን ኩሉ፣ እቲ ሰማያዊ መንፈሳዊ ውግእ ድማ ብዘይ እግዚኣብሔርን ብዘይ መሪሕነት መንፈስ ቅዱስን ኣይከውንን እዩ። እቲ ውግእ እምበኣር ናይ እግዚኣብሔር እዩ። እቲ ውግእ ኣብ መንጎ እግዚኣብሔርን ጸላእቱን እዩ። እምበኣር ክንዕወት እንተኾይኑስ እግዚኣብሔር ምሳና ምህላው ከነረጋግጽ ይግባአና እዩ። እቲ እግዚኣብሔር ዘይብሉ ውግእ ክንዕወተሉ ኣይረአን እዩ። ንውግእ ሓይሊ ዘዕጥቕ እግዚኣብሔር፣ ኣብ ውግእ ዝመርሕ ድማ እግዚኣብሔር እዩ። ስለዚ እዩ ናይ ኤፌሶን ጸሓፊ ብጎይታን ብጽንዓት ሓይሉን በርትዑ ዝብል። ብጽንዓት ሓይሉ በርትዑ ጥራይ ኣይበለን፣ ብጎይታ። ስለዚ እቲ ጎይታ መበሊኡ ንሱ ይምራሕኩም ማለት እዩ። ናይ ውግእ መራሒ ንሱ ስለ ዝኾነ የሱስ ክርስቶስ ናብ ኢየሩሳሌም ምስቲ ጸላኢ ገዛእ ናይዚ ዓለም እዚ ኣይመጽእ ኣሎ፣ ምሳይ ግና ሓንቲ የብሉን ኢሉ ንቕድሚት ክደፍእ ከሎ ቀቅድመቶም ደቀ መዛሙርቲ እዩ ዝኸይድ ነይሩ። ቀቅድሚ ኣባጊዑ ዝኸይድ ንሱ እዩ። ከም ተዋጋኢ ቀቅድሚኦም ዝሓልፍ ንሱ ምዃኑ ኣብ ዘዳግም ምዕራፍ 9 ተጻሒፉ ኣሎ። እግዚኣብሔር ኣምላኽካ ከም ዝባላዕ ሓዊ ቀቅድሚኻ ክወፅእ እዩ እሞ ነቶም ሓያላትን ብርቱዓትን እዮም ኢልካ እትፈርሆም ኣይትፍርሃዮም፣ ኣነ እግዚኣብሔር ቀቅድሚኻ ክወፅእ እየ ስለ ዝብል። እግዚኣብሔር ቀቅድሚ ህዝቡ ይወፅእ፣ ይስዕር ድማ። ብዘይ እግዚኣብሔር ዝተዋግኡ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ኩሎም ተሳዒሮም ተመሊሶም እዮም። ተዋሪዶም ተመሊሶም እዮም። ተማሪኾም ድሓር ከዓ ተጎዲኦም። ደቂ እስራኤል ብዘይ ታቦት፣ ብዘይ እግዚኣብሔር ግደፉ እናበሎም ሙሴ ንውግእ ስለ ተሰለፉ ተሳዒሮም። ኣብ ዘኍልቍ ምዕራፍ 14፣ ኣብ ዘዳግም ምዕራፍ 1 እዚ ቃል ኣምላኽ ይምስክረልና እዩ። ዘዳግም ምዕራፍ 1 ከም ዝበልኩም ኣብ ዘዳግም ምዕራፍ 1 ምስ ዘኍልቍ 14 ተመሳሳሊ እዩ። ግደፉ ኣይትኺዱ፣ እግዚኣብሔር ምሳኹም የለን ኢልዎም ከብቅዕ፣ ንሳቶም ግና ብድፍረቶም ወፂኦም ተሳዒሮም ከዓ ተመሊሶም። ስለዚ ኣብ መጽሓፍ ቅዱስ እዚ ይነግረና። እንታይ ይብል ኣብ ቁጽሪ 34 ክስጋዕ መወዳእታ? እግዚኣብሔር ከዓ ድምፂ ቃላትኩም ሰሚዑ ተናደደ። እታ ነቦታትኩም ክህቦም ዝመሓለልኩም ጽብቕቲ ምድሪ ብሓቂ ካብ ዞም ሰብ እዚኦም እዚ ክፉእ ወለዶ እዚ ብጀካ ካሌብ ወዲ የፋነ ሓደ እኳ ኣይሪኣን እዩ ኢሉ መሓለ። ንሱ ክሪኣ እዩ፣ ንሱ ፈጺሙ ንእግዚኣብሔር ስዒቡ እዩ እሞ እታ ዝረገጻ ምድሪ ንዕኡን ደቁን ክህቦም እየ። እግዚኣብሔር ንኣይ ድማ ብሰርኹም ንስኻ እውን ኣይትኣቱን ኢኻ ኢሉ ኮረየለይ። ኢያሱ ወዲ ነዌ እቲ ኣብ ቅድሜኻ ደው ዝብል ንሱ ከእትዎም እዩ፣ ንሱ ንእስራኤል ከረስትዮም እዩ እሞ ኣትበዓዮ። እቶም ኪማረኹ እዮም ዝበልኩምዎም ቆልዑኹም፣ እቶም ሎሚ ጽቡቕን ክፉእን ዘይፈልጡ ደቅኹም፣ ንሳቶም ክኣትዋ እዮም፣ ንኣታቶም ክህቦም እየ፣ ክወርስዋ ኸዓ እዮም። ንስኻትኩም ግና ተመለሱ፣ ብመንገዲ ባሕሪ ኤርትራ ድማ ናብ በረኻ ኣቢልኩም ተጓዓዙ በለ። ሽዑ ኸዓ ንእግዚኣብሔር ኣበስና ንድይብ እሞ ከምቲ እግዚኣብሔር ኣምላኽና ዝሃበና ኩሉ ድማ ንዋጋእ በልኩምኒ። ነፍሲ ወከፍኩም እውን መሳሪኡ ተዓጥቀ። ናብ ከረን ክድይቡ ኸዓ ተዳለኹም። እግዚኣብሔር ድማ ኣነ ኣብ ማእከልኩም ኣይኮንኩን እሞ ኣብ ቅድሚ ጸላእትኹም ምእንቲ ኸይትሰዓሩ ናብኡ ኣይትደይቡ ኣይትዋግኡ እውን በሎም በለኒ። ኣነ ድማ ነገርኩኹም፣ ንስኻትኩም ግና ትእዛዝ እግዚኣብሔር ኣቢኹም ብድፍረትኩም ናብቲ ኸረን ደየብኩም እምበር ኣይሰገኩምን ኣይሰማዕኩምንን። እቶም ኣብቲ ኸረን ዝነብሩ ኣሞራውያን ድማ ወፂኦም ተቐባቢሎምኹም፣ ተቐባበልኹም፣ ከምቲ ንህቢ ዝገብሮ ገይሮም ከዓ ሰጎጉኹም። ኣብ ሰዒር ድማ ክሳዕ ሆርማ ወቕዕኹም። ተመሊስኩም ከኣ ኣብ ቅድሚ እግዚኣብሔር በኺኹም፣ እግዚኣብሔር ግና ድምፅኹም ኣይሰምዐን፣ እዝኑ ኸኣ ጽን ኣይበለኩምን። ከምተን እተቐመጥኩምለን መዓልትታት ኣብ ቃዴስ ብዙሕ መዓልትታት ተቐመጥኩም ኢሉ ኣብ ዘዳግም እቲ ዝሓለፍዎ ታሪኽ ከዘክሮም ከሎ ንርኢ። እምበኣር እግዚኣብሔር ምሳና እንተዘይወፅዩ፣ እቲ ውግእ ናቱ ስለ ዝኾነ ክንዕወት ኣይንኽእል ኢና። ስለዚ ንረጋግጽ፣ ጎይታ ምሳና ወፂኡ እዩ ዝሰርሕ። ንወንጌል እንተኾነ ብስመይ ኣጋንንቲ ከተውፅኡ፣ ብሓድሽ ልሳን ክትዛረቡ፣ ዝቐትል እንተሰተኹም እውን ኣይክጎድኣኩምን እዩ፣ ኣእዳውኩም ኣብ ሕሙማት ክተንብሩ ኢኹም፣ ንሳቶም ድማ ክሓውዮም ኢሉሲ ቃል ጥራይ ሂብዎም ኣይከደን። እዚ ኢልዎም ናብ ሰማይ ምስ ዓረገ ንሳቶም ወፂኦም እዩ ዝብል መፅሓፍ ቅዱስ። ምስ መን? ምስ ጎይታ። ንሳቶም ወፂኦም ሰበኹ። ጎይታ ድማ ነቲ ተዛረቦ ቃል ብዝስዕብ ተኣምራት የጽንዖ ነበረ። እንታይ? ምሳታቶም ይገብር ነበረ ይብል ማርቆስ 16 ካብ 15 ክሳብ 21። ጎይታ ድማ ምሳታቶም ዝብል ቃል ኣብኡ ኣሎ። እንተ ንወንጌል፣ እንተ ንውግእ፣ እንተ ንኹሉ እግዚኣብሔር ምሳና ክህሉ ኣለዎ። እግዚኣብሔር ምሳና ዘይብሉ ዓወት የለን፣ ፍረ የለን። ኢያሱ ምስ እግዚኣብሔር ኮይኑ ኣብ ምዕራፍ 6 ንያሪኮ ብምውካዕ፣ ብምዛርን ብምውካዕን ክስዕርዋ ከለዉ ንርኢ። ኣብ ምዕራፍ 7 ግና ብምኽንያት ሕርሚ ናይ ኣካን እግዚኣብሔር ካብኦም ስለ ዝረሓቐ ኢያሱ ዝባኑ ንጸላእቲ ሂቡ ክበኪ ከሎ ኢና ንርኢ። ደቂ ኤሊ ኣብ ቤት መቕደስ ሓጢኣት ይገብሩ፣ ርኽሰት ይረኽሱ፣ ዘይግባእ ነገር ይገብሩ፣ ኣቦኦም ሸለል ይብሎም። ውግእ መጺኡ ታቦት እግዚኣብሔር ዘስዕሮም መሲልዎም። ታቦት እግዚኣብሔር ከም ድላይካ ኣይትገብሮን ኢኻ። መንፈስ ቅዱስ ከም ድላይካ ኣይትገብሮን ኢኻ። ከም ድላይ ክገብሮ ይክእልን እየ። ደም የሱስ ክርስቶስ ከም ድላይካ ክትገብሮ ኣይትኽእልን ኢኻ። ስም የሱስ ክርስቶስ ከም ድላይኪ ክትጥቀምሉ ኣይትኽእልን ኢኺ። ብቅድስና ዝጽዋዕ ኣብ ብርሃን ዝሰርሕ ደም፣ ብቅድስና ዝዓዪ ስም እዩ። ደም የሱስ፣ ስም የሱስ፣ ቃል ኣምላኽ። እምበኣር ታቦት እግዚኣብሔር ይሕግዘና ኢሎም ነቲ ታቦት እግዚኣብሔር ኣምጺኦሞ ኣብ ቀዳማይ ሳሙኤል ምዕራፍ 4 ምስ ፍልስጤማውያን ክዋግኡ ከለዉ ብዓቢ ጭድርታ ድማ ታቦት እግዚኣብሔር መጺኡ ኢሎም ተሓጒሶም። ፍልስጤማውያን ክሳዕ ዝስንብዱ ግን ብዘለና ሓይሊ ኩሉ ንዋጋእ፣ ታቦት እግዚኣብሔር ምስኦም መጺኡ ኢሎም ምስ ፈተንዎም ሲ ተሳዕሩ ደኣ። ታቦት እግዚኣብሔር ከኣ ተማሪኹ፣ እግዚኣብሔር ሓይሉ ንምርኮ ሂቡ። ስምዑ፣ እቲ ውግእ ናይ እግዚኣብሔር እምበር ናይ ሰብ ኣይኮነን። ሙሴ ኣብ ዘጸኣት 33 ብሰሪ ጣዖት ምምላኾም ደቂ እስራኤል ጉህዩ እግዚኣብሔር፣ "ኣነ ድሕሪ ሕጂ ምሳኻትኩም ኣይከይድን እየ፣ መልኣኸይ ግን ክሰድድ እየ" ኢልዎም። ኣታ እግዚኣብሔር፣ ንስኻ ምሳና ዘይትኸይድ ትኾንካስ ካብ ዘለናዮ ኣይተደይበና። ገጽካ ምሳና ዘይወፅእ እንተኾይኑስ ኣበይ ዘሎ ዓወትና? ካብ ካልእ ሰብከ ብምንታይ ንፍለ ክብል ከሎ ንርኢ። ደቂ ኣምላኽ እዚ ብርሃን እዚ ኣለዎም። ሳምሶም እግዚኣብሔር ምስኡ ስለ ዝኾነ ብብዙሕ ተኣምራት፣ ብብዙሕ ሓይሊ ንፍልስጤማውያን ደጋጊሙ ስዒርዎም እዩ። ሓንሳእ ብምንጋጋ ኣድጊ፣ ሓንሳእ ገመዳት ተኣሳሲሩ ብጥስጥስ፣ ሓንሳእ ነቲ ዝሸገርዎ ማዕጾ ብምዕናው፣ እንታይ እሞ ዘይገበረ? ብኸመይ ከ ዘይተዓወተ? ሓይሉ ነመንዝራ ምስ ሃበ፣ ሓይሉ ብዕሽነት መሰበላሸዎ ግና እግዚኣብሔር ምሳይ ኣሎ ኢሉ ፍኒሕኒሕ እንተበለ እግዚኣብሔር ከም ዝሓደጎ ኣይፈለጠን እሞ ፍኒሕኒሕ ኮይኑስ ጠጠው ተሳዒሩ ተታሒዙ ዓይኑ ክሳዕ ዘንቅርዎ ድማ ኣብ ኢድ ፍልስጤማውያን ወዲቑ። በዘይ እግዚኣብሔር ውግእ ክንዋጋእ ኣይንኽእልን። ሳኦል ብዙሕ ግዜ ውግእ ስዒሩ እግዚኣብሔር ደጊፍዎ። ናብ ኣማሌቃውያን ልኢኽዎ። ከም ድላዩ ከም ሓሳቡ ኣብ ቃል ኣምላኽ ስለ ዝዓመፀ ግና እግዚኣብሔር ሓዲግዎ። ሽዑ ፍልስጤማውያን ጎልያድ ልኢኾም ከጨንቕዎም ከለዉ ን40 መዓልቲ ብፍርሃት ሓንቲ ክገብር ኣይከኣለን። ዳዊት እቲ እግዚኣብሔር ምስኡ ዝኾነ ግና እዚ ኾተት ጎበዝ ምስ እግዚኣብሔር ኮይኑ ብዘይ መሳርሒ በቲ ዝለመዶ ብስም እግዚኣብሔር ንጎልያድ ከዕንዎ ከሎ ንርኢ። ሳኦል ሽሑ ዳዊት እልፉ ቀተለ ስጋዕ ዝበሃል ምቕናእ ኣብ ሳኦል ክሳዕ ዝፍጸም ተዓዊቱ እግዚኣብሔር ምስኡ ስለ ዝኾነ እዩ። ዳዊት ይፈልጥ ነይሩ እግዚኣብሔር ዓወቱ ከም ዝኾነ። ከም ሰብ ዝሰሓተሉ ሰዓት ኣሎ ዶ ዳዊት? እዎ ኣሎ። ሓደ መዓልቲ ዮኣብ ኪድ ክንደይ ሰራዊት ከም ዘሎ ቁፀር፣ ኣብ ዘሎ እስራኤል ክንደይ ሓያላት ጀጋኑ ከም ዘለውኒ። ዳዊት ትጋገ ኣለኻ፣ ቅድሚ ሕጂ ዘሰዓረ እግዚኣብሔር እዩ፣ ትውግእ ናይ እግዚኣብሔር እዩ፣ ከመይ ጌርካ ኣብ ሰራዊትካ ትእመን ኢልዎ። ንሱ ግን ተጋጊዩ ዓሽዩ ትዕቢት ከምኡ ገይርዎ። እግዚኣብሔር ከዓ ቀፂዕዎ፣ ገኒሕዎ። 70,000 ካብቶም ዝቆፀሮም ሓያላት ክሳዕ ዝወድቁ መልኣኽ እግዚኣብሔር ሰዲዱ ኣዋሪድዎ። እዚ ኣብ ካልኣይ ሳሙኤል ምዕራፍ 24 ክትረኽብዎ ትኽእሉ ኢኹም። እንታይ ድዩ ዝብል ኣብ መዝሙር ዳዊት 33? ባዕሉ ዳዊት ብዛዕባ ተመክርኡ ክዛረብ ከሎ ካብ ቁፅሪ 16፣ ካብ 14 ክሳብ 17፣ 33 መዝሙር ዳዊት፣ እቲ ልቢ ኩላቶም ዝሰርሕ ተግባር ኩላቶም ከዓ ዘሰብህልሲ ንሱ ነቶም ኣብ ምድሪ ዝነብሩ ኩሎም ካብ ቦታ ማሕደሩ ይምልከቶም እዩ። ይዕዘብ እግዚኣብሔር። ኣብ ቃላትና፣ ኣብ ኣፍና፣ ኣብ ልብና ዘሎ ሓሳብ ይፈልጥ። ንጉስ ብምብዛሕ ሰራዊቱ ኣይድሕንን፣ ጅግና ብዓብዪ ሓይሉ ኣይናገፍን። ፈረስ ንምድሓን ከንቱ እዩ፣ ብዓብዪ ሓይሉ ኣየናግፍን ክብል ከሎ ንርኢ። ስለዚ ተመክርኡ ብፅሑፍ ብመዝሙር ገሊፅዎ ኣሎ። እምበኣር ኣሕዋተይ፣ ሳኦል ብዙሕ ዓወት ተዓዊቱ፣ ግን ድሓር ግን ኣብ መጨረሽታ መንፈስ እግዚኣብሔር ካብኡ ምርሓቕ ጥራይ ዘይኮነስ ናብ ጠንቋሊ ክሳዕ ዝኸይድ እግዚኣብሔር ድምፂ ምስ ከልኦ፣ ፍልስጤማውያን ምስ መፁ ሓንቲ ክገብር ኣይከኣለን። ብፍርሃት ጃጅዩ፣ እዚ ሓያል፣ እዚ ምስ ኣምላኽ ኮይኑ ዝስዕር ዝነበረ ተሳዒሩ፣ ንሱ ጥራይ ዘይኮነስ ወዱ ከይተረፈ ተለኪሙ፣ ቤተሰቡ ከይተረፈ ተለኪሞም። እዚ ኣብ ቀዳማይ ሳሙኤል ምዕራፍ 28 ክትረኽቦ ትኽእሉ። ሓደ ግዜ እስራኤል ምስ ይሁዳ ታሕተዋይ ወገን፣ ላዕለዋይ ወገን ምስ ታሕተዋይ ወገን ሓደ ህዝቢ ክነሱ ብምኽንያት ሓጢኣት ስለ ዝተፈላለዩ ሓደ ግዜ ውግእ ገይሮም ግደፉ ኢሎሞም ሰብ ይሁዳ። ታቦት እግዚኣብሔር ምሳና፣ ካህናት እግዚኣብሔር ምሳና፣ እቲ መስዋዕቲ በብዕለቱ ዝገብሩ ካህናት ምሳና ኣለዉ። ስለዚ እግዚኣብሔር ምሳኹም የለን እሞ ግደፉ ኢሎምዎም። ነገር ግን ምስ ኣበይዎም ይሁዳ ምስ ቢንያም ኮይኑ ንእስራኤል ላዕለዋይ ወገን ስዒርዎም። ኣብ መንጎ የሮብዓምን ናይ እስራኤል መራሒ የሮብዓምን ኣብ መንጎ ኣብያን ተኻየደ ውግእ። እዚ ኣብ ካልኣይ ዜና መዋዕል 13 ትረኽብዎ። እግዚኣብሔር ምስኣና ስለ ዝኾነ ክንዕወት ኢና ኢሎሞም። ከምቲ ዝበልዎም ድማ ኣውኪዖም ስዒሮምዎም ድማ። ዋላ ናይ ኣምላኽ ህዝቢ ኹን ከም እስራኤል ግን ጣዖት ብምምላኽ ወይ ገንዘብ ብምምላኽ ወይ ካብ ኣምላኽ ወፃኢ ካልእ ተምልኽ እንተኾንካ፣ ዋላ ክርስትያን ኩን፣ እስራኤል ሲ ህዝቢ ኣምላኽ እዮም። እቲ ላዕለዋይ ወገን ምስ ይሁዳ ተዋጊኦም ግን ተሳዒሮም። ምኽንያቱ የሮብዓም ኣብ ቤትኤልን ኣብ ዳንን ጣዖት ማንም ዝኾኑ ከንቱታት ካህናት ገይሩ ነቲ ህዝቢ ዘስድዐ ሰብ ስለ ዝነበረ እግዚኣብሔር ምስኡ ኣይነበረን። ስለ ዝተሳዒሩ። እምበኣር ኣሕዋተይ፣ እዚ ኩሉ እንሪኦ ዘለና እቲ ውግእ ናይ እግዚኣብሔር እዩ። ውግእ ናይ እግዚኣብሔር እዩ። ምስ እግዚኣብሔር ኮይንና ኢና ንስዕር። ስለምንታይ ድዩ ኣብ ያዕቆብ ራብዓይ ምዕራፍ ካብ 6 ክሳብ 10 ጽሒፍዎ ዘሎ? እምበኣር ብገዛእ ርእስኹም እናተመላለስኩም፣ ኣብ ገዛእ ርእስኹም እናተወከልኩም ክትስዕሩ ይትኽእሉን ኢኹም ክትሰዓሩ እምበር ኢልዎ። እምበኣር ክትስዕሩ ተኾንኩም ቅድም ንኣምላኽ ተገዝእዎ፣ ሽዑ ዲያብሎስ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። ስለምንታይ? ንእግዚኣብሔር ምስ ተገዛእኩሞ ንሱ ምሳኹም ይኸውን፣ ንሱ ምሳይ ይኸውን፣ ንሱ ምሳኺ ይኸውን። ሓጢኣት ኣርሕቕ፣ ጣዖት ኣርሕቕ። ሽም የሱስ ስለ ዝጠቐስካ፣ ደም የሱስ ስለ ዝጠቐስካ፣ ቃል ኣምላኽ ስለ ዝጠቐስካ ዓወት ዝርከብ ኣይምሰልካ፣ ኣይምሰልኪ። ትውግእ ናይ እግዚኣብሔር እዩ። ኣብ ሓድሽ ኪዳን ጴጥሮስ ጸላኢ ይመጽእ ኣሎ፣ ገዛ ናይዚ ዓለም እዚኣ ይመጽእ ኣሎ፣ ስልጣን ጸልማት ዝዓየሉ ሰዓት ይመጽእ ኣሎ። ስለዚ ንቑሑን ጸልዩን ኢልዎም፣ ኣብ ኣምላኽ ተወከሉ ኢልዎም። ጴጥሮስ ግን ኣብ ገዛእ ርእሱ ተወኪሉ። እቲ ፈተና መጺኡ፣ እቲ ውግእ መጺኡ፣ ብሰይፊ ዝኸውን መሲልዎ ሰይፊ ልዒሉ፣ ተሳዒሩ ኸዓ፣ ክሒዱ ኸዓ። ጴጥሮስ ብዘይ ክርስቶስ ከም ስጋ ስለ ተዋግአ ተሳዒሩ። ኣብ ሉቃስ ምዕራፍ 22 ትረኽቡ። እምበር ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ ጎይታ። ኣብ ወንጌል ዮሃንስ 15 ፍቕዲ 5። እምበር ብጎይታን ብጽንዓት ሓይሉን በርቲዕና ንዋጋ። ቤት ዳዊት እናበርትዐት፣ ቤት ሳኦል እናደኸመት ዝኸደት ስለምንታይ እዩ? እግዚኣብሔር ምስ ቤት ዳዊት ስለ ዝነበረ። እዛ ኣብ ካልኣይ ሳሙኤል ምዕራፍ 3ን 4ን ትረኽብዎ። እምበር ኣሕዋተይ፣ ኣስተውዒልኩም እንትኾንኩም ትውግእ ናይ መን እዩ? ኣብ ብሉይ ኪዳን ብዙሕ ምስክር ኣለና። ንኣብነት ኣብ ዘጸኣት 14 ደቂ እስራኤል ካብ ግብፂ ክወፁ ከለዉ መን እዩ ተዋጊኡሎም? ፈሪሆም፣ ፈርዖን ዶ ድሕሪኦም ምስ ሰዓበ። ግን እቲ ውግእ ናይ እግዚኣብሔር። ከምዚ ኢልዎም ሙሴ፣ ፈርዖን ምስ ቀረበ ደቂ እስራኤል ዓይነቶም ኣልዓሉ፣ ኖ ኸዓ ግብፃውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከዓ ተማህለሉ። ንሙሴ ድማ ናብዚ በረኻ እዚ ክንመውት ዝወሰድካናስ ኣብ ግብፂ ዶ መቓብር ኣይነበረን እዩ? ንግብፃውያን ከነገልግል ይሕሸና ዶ ኣይበልናካን? ንግብፃውያን ንገዝኣዮም ሕደገና ዶ ኣይበልናካን በልዎ። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ኣይክትርእይዎምን ኢኹም። እግዚኣብሔር ክዋግኣልኩም እዩ እሞ ህዱእ በሎም። እግዚኣብሔር ከተዋጊኡሎም ዶ? እወ። ኣብ መንጎ ደቂ እስራኤልን ኣብ መንጎ ግብፃውያንን ከም ዓንዲ ደመና ኮይኑ ደው ኢሉ ክቐርብዎም ክሳዕ ዘይክእሉ። ድሓርከ እናቐረቡ ምስ መፁ ካብቲ ደመና እግዚኣብሔር ተዋጊእዎም። ግብፃውያን ከ እንታይ ኢሎም መስኪሮም? ግብፃውያን እንታይ ኢሎም መስኪሮም? ኣብ ቁፅሪ ግብፃውያን ድማ ኩሎም ኣፍራስ ፈርዖን ሰረገላታትን ፈረሰኛታትን ደድሕሪኦም ገስጊሶም ናብ ማእከል ባሕሪ ኣተው። ኮነ ድማ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓውን ካብቲ ደመናን ናብ ሰራዊት ግብፃውያን ጠመተ። ንሰራዊት ግብፃውያን ኣሸበሮም። ነቲ ሰረገላታቶም መንኮራኹሮም ኣምለቆ። ብጭንቂ ተጓዕዙ። ግብፃውያን ከ እግዚኣብሔር ኣብ ክንዶም ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም በሉ። እግዚኣብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶም ፈረሰኛታቶምን ይመለስ በሎ። ሙሴ ከዓ ኢዱ ኣብ ልዕሊ ባሕሪ ዘርግሐ። እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመለሰ። ግብፃውያን ከዓ ክሃድሙ ከለዉ ተጓነፍዎ። እግዚኣብሔር ድማ ንግብፃውያን ናብቲ ማእከል ባሕሪ ደርበዮም። እቲ ማያት ከዓ ተመልሰ። እቶም ደድሕሪኦም ናብ ባሕሪ ዝኣተዉ ሰረገላት ፈረኛ ንኩሎም ሰራዊት ፈርዖን ድማ ደፈኖም። ዘጸኣት 14 ካብ 10 ክሳብ 31። መን ተዋጊኡሎም? እግዚኣብሔር። ሳላ ደም እቲ ገንሸ መጀመርያ በቲ ደም ኣብ ልዳወቶም ምስ ለኸይዎ ምስ ቃል ኣምላኽ ድሓር ድማ ኣብ ሲና ኪዳን ኣትዩሎም ምስ እግዚኣብሔር በቲ ደም ብዝኣተውዎ ኪዳን፣ ኪዳኑ ዘይጠልም ጎይታ ስለ ህዝቡ ክዋጋእ ከሎ ሳላ ደም እቲ ገንሸል፣ ሳላ ኪዳኑ ተዋጊኡሎም። ዳዊት ውግእ እግዚኣብሔር ዝፈልጥ ስለ ዝነበረ ኣብ መዝሙር ዳዊት 18 ካብ 28 ክሳብ 42 ንውግእ ሓይሊ ኣዕጢቕካኒ፣ ንጸላእተይ ዝባኖም ሂብካኒ፣ ኣብ ትሕቲ እግረይ ቀጥቂጠዮም ኢሉ። መዝሙር ዳዊት 44 ብሓይልና ኣይኮናን፣ እግዚኣብሔር ግና ሓይልና ኢኻ። ኣቦታትና ነታ ምድሪ ዝወረስዋ ብሓይሎም ኣይነበረን፣ ንስኻ ደኣ ተዋጊእካሎም ክብል ከሎ ንርኢ። ኣብ መዝሙር ዳዊት 144 ይብል ኣለኹ። መዝሙር ዳዊት 18፣ መዝሙር ዳዊት 44፣ መዝሙር ዳዊት 144። ስለዚ እግዚኣብሔር ተመስገን ይኹን። እምበኣር ኣሕዋተይ፣ እዚ እንተ ደኣ ኣስተውዒልኩም ኮይንኩምሲ፣ እቲ ውግእ ናይ እግዚኣብሔር እዩ እሞ ኣብ እግዚኣብሔር ተወከሉ። መንፈስ እግዚኣብሔር ናብ ህይወትኩም ክሳዕ ብሕልና ዝምስክረልኩም፣ ብውሽጢ ክሳዕ ዝምስክረልኩም፣ ህላውነቱ ክሳዕ ዘረጋግጸልኩም፣ ኣምላኽ ምሳኹም ከም ዘሎ ፈሊጥኩም፣ እቲ ውግእ ናይ እግዚኣብሔር ምዃኑ ኣረጋጊጽኩም፣ ውግእኩም ምስ እግዚኣብሔር ኮይንኩም ፈጽምዎ። ሽዑ ክትዕወቱ ኢኹም። ዓወት ናህና እዩ። ምስ እግዚኣብሔር ንስለፍ፣ እቲ ውግእ ግና ናይ እግዚኣብሔር እዩ። ብእግዚኣብሔር ንብርትዕ፣ እቲ ኣጽዋር ግና ናይ እግዚኣብሔር እዩ። ብዘሎ ኣጽዋር ኣምላኽ ልበሱ፣ ብዘሎ ኣጽዋር ኣምላኽ ኣልዕሉ ይብል ኤፌሶን 6ይ ምዕራፍ። ኣብ ዜና መዋእል፣ ካልኣይ ዜና መዋእል ምዕራፍ 20 ካብ 1 ስጋዕ 30 ዮሳፋጥ በዝን በትን ከጻብብሉ ክዋግእዎ ምስ መጹ ደቂ ዓሞን ደቂ ሞኣብ፣ ምሳታቶም ከዓ ካብቶም ዓሞናውያን ክዋግእዎ ዝወፁ ነይሮም። ዮሳፋጥ ከዓ ኣብ ቅድሚ እግዚኣብሔር ተማህሊሉ ትንቢት ብዘካርያስ ዝበሃል ኣብ መንጎኦም መፅዩ፣ "ትውግእ ናተይ እዩ፣ ስለዚ ኣይትፍርሁ፣ እኳ ደኣ ኣብ ቅድመይ ዘምሩ" ኢሉ መዘምራን ብቕድሚት ምስ ኣምርሐ፣ ብነቢያቱ ድማ ምስ ኣመነ፣ እግዚኣብሔር ነቶም ጸላእቶም ከም ዝራጸሙ ገይሩ ኣስዒርዎ እዩ። ክብሪ ንስሙ ይኹን። ምርኮ ክሳዕ ዝማርኽ ኣብ ለሰ ባራካ። እምበኣር ኣሕዋተይ፣ ለሰ ባራካ ኢሉ ስጋዕ ዝጽውዖ ብበረኸት ክሳዕ ዝመልእ፣ ናይ ጸላእቲ ምርኮ ስጋዕ ዝወርስ ዳዊት፣ ውግእ እኳ እንተዝለዓለኒ እግዚኣብሔር ይድግፈኒ፣ ንሓድዶም ጸላእተይ ተዛብዑ ወደቑ፣ እምበኣር እግዚኣብሔር ተዋግኣይ፣ ኣጽዋር ውግአይ፣ ሓይለይ፣ መዝሙረይ፣ ልዕል ዝበለ ኸውለይ እዩ ክብሎ ከሎ ኣብ መዝሙረ ዳዊት 27 ተጻሒፉ ኣሎ። ዮሳፋጥ እውን እቲ ውግእ ናይ እግዚኣብሔር እዩ እሞ ኣይትፍርሁ ኢልዎም። እቲ ምስኡ ዘሎ ቅልጽም ስጋ እዩ፣ ንዓና ዝዋግኣልና ግና እግዚኣብሔር ኣምላኽና እዩ፣ ስለዚ ህድኡ ኢሉ ንደቂ እስራኤል ዘህድአ ኣምላኽ ሎሚ እውን ንሱ መህድኢና እዩ። መን? እቲ ንዮሳፋጥ ምስ ህዝቡ ዘህድአ። ካልኣይ ዜና መዋእል 32 ካብ 1 እስካዕ 8። ውግእ እግዚኣብሔር ንዋጋእ። ዝወድሓንኩም ንጸሊ እምበኣር። ሕሙማት ኣጆኹም፣ ኩሉ ዝኽእል ንኹሉ ዝሰዓረ ወዲ ኣምላኽ የሱስ እመኑ። በጃኻትኩም ኣብ ርእስኹም ኣይትወከሉ፣ ሓይሊ ሰይጣን ከንቱ እዩ። ንጸሊ። ጎይታይን ኣምላኸይን፣ በዛ ሰዓት እዚኣ ኣባኻ ተወኪሎም፣ ብስምካ ኣሚኖም፣ ስምካ ጸዊዖም፣ ኣብቲ ዝሕሞም፣ ኣብቲ ዘጨንቖም መንፈስ ኪድ ኣብ ዝብልዎ ክኸይድ፣ ውፃእ ኣብ ዝብልዎ ክወፅእ፣ ብስም የሱስ መርገሞም ዘበለ ይሰበር። ዘጨንቖም ሓይሊ ጸልማት፣ ዘገልበቦም ጉልባብ በየሱስ ስም ይቀንጠጥ። ሕማም ናይ ውሽጢ ይኹን ናይ ደገ ኢዶም ኣብ ዘንበርዎ በየሱስ ስም ሓዊ እግዚኣብሔር መጺኣ ትብልዓዮ። በየሱስ ስም ይቀንጠጥ፣ በየሱስ ስም ይፍረስ። ሓዊ ንቐሸም ከም ዘንድዶ በየሱስ ስም ይንደድ። ብስም የሱስ ሕወይ፣ ብስም የሱስ ሕወ። ተስእ፣ ዘይትገብሮ ግበር። ኣሜን።